ፈንቅል ንወለዶታት። ዘይብል ጸለል ጸብለል ዘብለኪ፣ ኣብ ጥልቆቱቲ እቲ ዘሎ ጸጋኺ፣ ጉዱእ ማያትኪ ናይ ረብሓ ክሰፍር፣ ናትክን ከፈልትን ዝብላሉ ዘወርወር። ኣይክእልኒ ክዛነ፣ ኣይመሓልኩን ኮም ኢለ፣ ኣይክእልኒ ክዛነ፣ ኣይመሓልኩን ኮም ኢለ፣ ይሕሰም ይጥዓም እቲ ግዜ ኣብ ሓለዋ የትኪለ። ይሕሰም ይጥዓም እቲ ግዜ ኣብ ሓለዋ የትኪለ። ዕድምቲ ጋሻ ኣብ ስቱድዮ መጺኣትና ኣላ። መቸም ከምቲ ኣብ ገድሊ መትኒ ናይቲ ሰውራ ዝነበረ መጓዓዝያ፣ ኣብኡ ተራ ደቂ ኣንስትዮ ከመይ ይመስል ከም ዝነበረ ሓቢርና ኢና ክንሪኦ። ኣብ ገድሊ ኣብ ክፍሊ መጓዓዝያ ብምዃን ዓበይቲ መካይን ማርቸድስ መሪሐን ኣብ ዝተፈላለያ ኲናት ዝኣትዋን፣ ከምኡ ድማ ኣጽዋር ጽዒነን፣ ተዓለምቲ ጽዒነን፣ ውጉኣት ጽዒነን ኣብ ሜዳ ካብን ናብን ዝመላለሳ ዝነበራ እየን። ንሓንቲ ካብ ሓርበኛታት ተጋደልቲ፣ ተጋዳሊት ሉችያ ዑቕባገርግሽ ኢና ኣብ ስቱድዮ ዓዲምናያ ዘለና። ሕራይ ሉችያ፣ እንቋዕ ደሓን መጻኺ። እንቋዕ ደሓን ጸናሕኩም። ብምኽንያት 31 ዓመት ዝኽሪ ስርሒት ፈንቅል እነካይዶ ዘለና ትሕዝቶታት፣ ንስኺ ፈቓደኛ ኮንኪ፣ እሞ ከኣኒ ከምቲ ናይ ሎሚ ዓመት ቴማ ፈንቅል ንወለዶታት እዩ ዝብል ዘሎ እሞ፣ ንስኺ ከኣኒ ነቲ ዝሓለፍክንኦ ተመክሮ ምስ ብጾትኪ ከመይ ከም ዝመስል ዝነበረ፣ ነዞም ተረከብቲ ሃገር መንእሰያት ወለዶ እቲ ዝነበረ ዛንታ ከተካፍልና ፈቓደኛ ምዃንኪ ከመስግነኪ እየ ዝደሊ። እንቋዕ ደሓን መጻኺ። እንቋዕ ደሓን ጸናሕኩም። ጽቡቕ። የቐንየለይ ብኽብሪ እዚ ዓዲምኩም ምዝራብኩም። ሕራይ ሉችያ፣ ከምቲ ኣቐዲምና ብዛዕባ እቲ ዝነበርክንኦ ገለ መብርሂ ክኾነና፣ ንዓና መወከሲ ክኾነና ተዘራሪብና ነርና ኢና። ኣብ 1978 ወርሒ 5 ምስ ካምቦድያ ኢኺ ተዓሊምኪ። ድሕሪ ወተሃደራዊ ስልጠና ምቕሳምኪ ኸኣ ኣብ ክፍሊ መጓዓዝያ ኢኺ ተመዲብኪ። ክፍሊ መጓዓዝያ ከመይ ረኺብዮ እስከ? ከመይ ረኺብክዮ? በዓል መን እዮም ሽዑ ተቐቢሎምኺ? እቲ ዝነበረ ሃዋህው ከመይ ዝመስል? ብኡ ከም መእተዊ ክኾነና። መጓዓዝያ ብሓፈሽኡ ከም ኣቦይን ኣደይን የዕብየኒ እዩ። ስጋዕ ኣብዚ ደረጃ እዚ ኣብፂሑኒ እዩ። ኣብቲ እዋን እቲ ኸዓ ካብ ክፍሊ ታዕሊም ንኣሽቱ ኢና ነርና። ካብ ክፍሊ ታዕሊም ተመዲብና ንክፍሊ ቁጠባ ኢሎም መጓዓዝያ መዲቦምና። ኣብቲ ሰዓት እቲ በዓል ስውእቲ ሳባ ተስፋይ፣ በዓል ፍራይ ነይሮም ወዘተ። ብዙሓት እዮም። ጽቡቕ። ሕራይ። ተቐቢሎምና። ጽቡቕ። ሕጂ እንታይ ኣሎ፣ ኣብቲ ፈለማ ኣብ ናይ ኤሌክትሪሻን ኢኺ እወ። ተማሂርኪ፣ ተመዲበ፣ እወ። ተመዲብኪ ን3 ዓመት ሰሪሕኪ። እወ። ጽቡቕ። ብድሕሪ እዚ ናይ ኤሌክትሪሻን ስልጠና ምውሳድኪ ናብ ናይ ትምህርቲ ምዝዋር መኪና ከም መራሒት መኪና ክትኮኒ እዩ ተወሲኑ። ኣብቲ ፈለማ ኸኣ ናይ ላንድ ሮቨር ስልጠና ናይ 3 ወርሒ ቀሲምኪ። ካብ ላንድ ሮቨር ከኣ ጸኒሕኪ ከኣ ናብ ዓባይ መኪና ክትሕዚ ተወሲኑልኪ፣ ናብዘን ማርቸድስ። ሕጂ እንታይ ኣሎ፣ ንስኺ ክትጋደሊ ኢኺ ኬድኪ እምበር ማኪና ክትዘውሪ ኢልኪ ኣብ ኣእምሮኽስ ዝነበረ ኮይኑ ይስምዓንን እዩ። ከመይ ተሰሚዕኪ እቲ ኩነታት? ማኪና ክትሕዚ ኢኺ ምስ በሉኽን፣ እስኺ ከኣ ብመንጽር እቲ ክትጋደልዮ ኣብ ኣእምሮኺ ዝነበረ ሓሳብን ከመይ ተቓድዩ? እቲ ስምዒታት ከመይ ዝመስል ነይሩ? ነተን መካይንከ ክኽእለን ኢልኪ ትሓስቢ ዶ ነይርኪ? ከመይ ነይሩ እስከ ንድሕሪት ተመሊስኪ እቲ ስምዒትኪ ክትገልጽልና? እወ፣ ሕጂ እንታይ ድዩ፣ መጀመርታ ዋላ ሓንቲ ማኪናስ ንዓይነይ እየ ዝሪኣ ነይረ። ካብ ኣስመራ እየ ወፂኣ ንከም ሰብ ደይበያ ከማን ኣይፈልጥን እየ። ኣብ መጓዓዝያ ምስ ኣተና ግን፣ እተን ኣብኡ ዝነበራ ደቂ ኣንስትዮ እንድዒ ብጣዕሚ ክገልፀን ከማን ዓቕሚ የብለይን ኣነ። ሓያላት ኣብ ጋራጅ ድዩ ኣብ ምምራሕ መኪና ድዩ ነይረን እየን ቅድሜና መራሕቲ መካይን። ድስ ንዓናስ ብዙሕ ከቢድ ነገር ኣይነበረን ማለት እዩ። ቀዳሞትሲ ነይረናና እየን ኣብነታውያን። እወ። ብኸምዚ ከቢድ ገይረስ ኣይረኣኹዎን። ሕጂ ደስ ኢልኒ እየ ንኹሉ እወ፣ በፂሐ እየ። ብመንፅር እቲ ክትጋደሊ ክትከዲ ከለኺ ማኪናስ ኣብ ኣእምሮኺ ኣይነበረትን ክትመሃሪ። ኣይነበረን። ግን ደስ ዶ ኢሉኪ ሽዑ ዋላስ ቀይሩኒ ገለ ዝብል ዘረባታት ኣስሚዕኺ ኢኺ? ኣይስማዕኩን። መጀመርታ ብዙሕ ኣብቲ ዝነበርናዮ ቦታ ንኣሽቱ መካይን ድሕዛ ነይረናና። በዓል ለተኣብ፣ በዓል ሳባ ኮይሶም ንኣሽቱ መካይን ክብለካስ እዘን ፒክኣባት፣ ቶዮታ ገለመለ። ከም ዕላል ግን ወይ ለገሳ ኣዴናን ሓፍትናን፣ ዓባይ ሓፍትና ኣብቲ ዝነበረቶ ድፍዓት ኦራል ሒዘን ድፋዕ ትኣቱላ ይብሉና ነይሮም። ከምዚ ህርፋን ምሽ ኣለዋ ትመሃሮ ዘሊ። ከምኡ እውን ኣኽበረት ኦራል ጌራ መካይን ስሒባ ካብ ሩባታት ተውፀን ኣላ ይብሉና ነይሮም። ከም ምዱብ ተመዲበን ኣብ ዓበይቲ መካይን ተሰቒለን ስሩዕ ድኸዳ ግን ኣይነበረናን ሽዑ። እቲ ተማሂርና ምስ መፃና ምስ ጓል ኣንቶንዮ ኣቦናን ሓላፊናን ኢዮብ ማንጁስ ንኣሽቱ መካይን የብልናን፣ ኣብ ዓበይቲ መካይን ክስቀላ ኢኸን ገለ ብለና። ጭቁርብ ስቕ ኢልና ይሂ ኢልና ዋ ሓራይ ኢልና እየ ሽዑ። ዕፀ ምፀሲ በልና ኣይታ እንተኮይንና ሽዑ ተሰቒልና ምስ ከም ጓል ተሓጋጋዚት እወ። እቲአን ግን ከም ተሓጋገዝቲ ደይኮናስ ኣብኡ ከለዋ ለገሳን ኣኽበረትን ነቲ ሞያ ኣዝየን መሊኸንኦ ስለ ዝነበራ ኣብቲ ዝነበርኦ ቦታ ተሰቒልና ማለት እዩ። ጽቡቕ። ኣርባዕቴና። ሕራይ ከምዚ ሕጂ ክትገልጽልና ዝጸናሕኪ ኣብቲ ፈለማ ከም ተሓጋጋዚት መራሕ መኪና ብምዃን ብድሕሪኡ ኸኣ እንዳሰዓበኪ ንዓኺ ትመርሕያ ነርኪ ነታ መኪና። ንበዓል መስመር ሳሕል ፖርት ሱዳን፣ ጉዕዞ በዓል ዓራርብ መደበር ሰለሙና፣ በዓል ጽርግያ ብድሆ ኣይንብርከኽን፣ በዓል ዓቐበት ሸንኮለት እዚኦም ትዝክርዮም ዶ? ኖ፣ ዘክሮም እየ። ከመይ እስከ ብዛዕባ እዚኦም የዕልልና? ሕጂ ከም ሓቂ እቲ ዝነበረ መራሒ መኪና ምሳይ ፍትው ጋይም፣ ስዉእ ፍትው ጋይም፣ ንሹም እየ ኣይካን ተሰቒለ እምበር ገዲፍኒ እዩ ንዓይ። ኣብ ካልኦት መካይን ኣብተን መስርዕ ድኸይድ ነይሩ፣ ብመስርዕ ስለ ንኸይድ ነበርና። መራሒ መስርዕና እዩ ናይተን መካይን። ምእንቲ ናጽነት ክረክብ ኣነ ቀልጢፈ ምእንቲ ክኽእል ገዲፍኒ ይኸይድ ኣብ ካልእ። ሙሉእ ኮንፊደንስ ገይረ ከዓ እቲ ጉዕዞ ይጓዓዞ ነይረ። ሕጂ ሓደ ግዜ ካብ ሓልሓል ውግኣት ጽዒድና እንዳተበገስና ከለና ኣጋጣሚ ዓሶ ሓሚሙ ንሱ። ምርጫ ኣይነበረን፣ መራሕቲ መካይን ከዓ ዝያዳ ኣይነበሩን ኣብኡ። ሒዝያ ንዛራ መጺኣ ኣነ። ነታ ማርቸድስ ማለት? ነታ ማርቸድስ ውግኣት ጽዒነ። ሒዝያ መጺአ። ካብ ዛራ ከዓ ንዓራርብ ቀጽሉ ኢሎምና ማለት እዩ። ንዓራርብ ከዓኒ ቀጺለ ኣብኡ ከለኹ ነቶም ውግኣት ሒዘዮም። ወላ ሓንቲ ማለት ብሰላም ኣትየ፣ ብሰላም ከዓ ተመሊሰ ማለት እዩ። ሓደ ግዜ ከዓ ንማኪና ነፋሪት ሃሪማታ ክንዕርየልና እዚ ንሱዳን ምስ ከድና፣ የዕሪና ምስ ተመለስና ካብ ዓይተዋይ እንታይ ሽሙ ተዓላሞ ነይሮም ካብ ሱዳን ዝመፁ ናይ 88 ክተት ዝነበረሉ ጽዒንና ከም ኣይታ እንተኾይነ እየ ዘለኹ ሽዑ። እንዳተበገስና ከለና መርሃይ ዝበሃል ናይ ሓይሊ ባሕሪ መራሒ መኪና ይሓምም። እሞ ንዕልቻ ስኺ ክትሕዝያ ገለ ብለኒ እቲ ምሳይ ነበረ ብጻየ። ሓራይ ኢለ ካብ ዓይተዋይ ንሂምቦል ከዓ መጺና ማለት እዩ። እቶም ተዓላሞ ጽዒንና። ኣጋጣሚ ሓንቲ ሰበይቲ ነይራ ምሳይ ተማላእናያ። ተገሪማ፣ "ዋእ፣ በጃኺ ነዞም ሰብኣይ ሃብዮም፣ ዓይነይቲ ኣሸንኮለት" ገለ ኢላ ምሽ ተረቢሻ። ደሓን ገለ ኢልናያ። መጨረሽታ ይተሓዘለይ፣ ንሕና ደኣ ብረት ጥራይ ትዋጋእ እዩ ድመስለና እምበር፣ ኮላይ ኣብ ከምዚ ዓይነት ከቢድ ስራሕ ተሳቲፍክን ትጓዓዛ እምበኣር ኢኽን፣ ኣምላኽ ሓግዝኪ እዛ ጓል ኢላ መሪቓትና ከይዳ። ሕጂ ምስኣ ከተኣሳስረልክ እስከ፣ ብዘይካ እዛ ድበልካያ እታ ጋሻ ሰበይቲ ተጻዒና ዶ ወሰድክንኣ? ኣብታ መርቸድስ ውጉኣት ተዓለምቲ ብስራሕ ዝንቀሳቐሱ ኣባላት ናይ ዝኾነ ዓይነት ጨንፈር ክኾኑ ይኽእሉ፣ ምሳኺ ይኸዱ ነይሮም፣ ንስኺ ጽዒንክዮም። ኣባኺ ዝነበሮም ስምዒት ሕጂ ከመይ ተንብብዮ ነይርኪ? ወይ እንታይ ይብሉ ነይሮም ብዛዕባኺ? እስኺ ከም ጓል ኣንስተይቲ እሞ ኸዓ ዓባይ መኪና ማርቸድስ ሒዝክዮም ክትከዲ ከለኺ እንታይ ዝብል ስምዒታት የርእዩ ነይሮም ኣባኺ? እስከ ግለጽልና። ሕጂ እታ ካብ ሓልሓል ንዓራርብ ሒዘሉ ዝኸድኩ ውግኣት ብጣዕሚ እዮም ሰንቢዶም። ኣብቲ ርእሲ ዘላታ ዝተወሰኸታ ተማዕቲ ወደይ ጓል ክትወስደና ገለ ኢሎም ሲ ምሻሎ ሓድሽ እዩ ንዕኦም። ብዙሕ ተርእዮታት ኣይነበረን። ጸርጸር ኢሎም። ብሰላም ምስ ኣተና ግን እታ ነርስ ምስኦም ነበረት ልዕሊ ኩሉ ተሓጒሳ፣ ረቢሾማ እዮም ነይሮም ኣብ ላዕሊ ኮይኖም። ሓኒቓ ስዒማትኒ። ምልእቲ እያ ትበሃል ኣላ ከማን ብህይወት። እንኳዕ ብሰላም ጥራይ ኣተና ኢላትኒ። በቃ ሕጂ ምስ ደይተጸበይዎ ዝነበረ እዩ ደኣ እቲ ጉዳይ እምበር፣ ሓቂ ዘረባ ብጣዕሚ እዮም ኣብዚ ድፋዓት ጽዒንካ ክትከይድ ከለኻ የተባብዑኻ፣ ደስ ዝብሎም፣ ይሕጎሱ ገለ፣ ብጣዕሚ እዮም ክሳይ ዝገብሩኻ፣ የተባብዑኻ። ሕጂ ተጋዳሊት ሉችያ፣ ማዕረ እቶም ደቂ ተባዕትዮ፣ እቶም ክኢላታት ናይቲ እዋንቲ ዝነበሩ መራሕቲ መካይን፣ ምስኦም ኣብ ጎኖም ኮንኪ ኢኺ፣ ንስኺ ከኣ ማኪና ሒዝኪ ትኸዲ ነይርኪ። ድፍረት ነይሩኪ ዶ ዋላስ ፍርሓት ከመይ? እስከ ከመይ ትገልጽልና? ድፍረት ደኣ እሞ ተማሂርና እንዲና ካብቶም ቅድሜና ዝነበራ ደቂ ኣንስትዮ ይኹን ደቂ ተባዕትዮ ስኒ ብጣዕሚ ናቶም ክስታይ ወሪስካ ኢኻ ትኸይድ። ፍርሓት ዝበሃል ኣይነበረን። ሕጂ ላንድ ሮቨር ተማሂርካ ናብ ዓባይ መኪና ክትሰግር ከለኻ ይፈላለ እዩ። ሕጂ ከመይ ነይሩ እስከ እቲ ብዛዕባ እቲ ኣመሃህራኸ? ካብ ላንድ ሮቨር ተማሂርካ፣ እሱ ቀዳማይ ደረጃ ወይ ካልኣይ ደረጃ ክንብሎ ንኽእል፣ ምስ ናይ ዓበይቲ መካይን ከተወዳድሮ እንከለኻ፣ ምስዚ ናይ ሕጂ ዘሎ መስርሕ ናይ ትምህርቲ ምዝዋር መኪና ኣብ ሜዳ ከመይ እዩ ነይሩ? ስቕ ኢልካ ዲኻ ትሰግር ዋላስ ደረጃታት ነይርዎ እዩ ካብ ሓንቲ መኪና ናብ ካልእ መኪና ክትሰግር ከለኻ? ኣይ፣ ዋላ ሓንቲ ደረጃታት ኣይነበሮን። ዋላ እቲ ቫይታንቲ ገለ ዝበሃል ሰ ኣብዚ ምስ መጸና ኢና ሒዝናዮን ፈሊጥናዮን። ግቡእ ትምህርቲ፣ ስሩዕ ትምህርቲ ብቓል ይኹን ብግብሪ ነይሩ እዩ። ጽቡቕ ትፍተን፣ ነጥብኻን ገለመሌኻን ኣለካ። ድሕሪኡ ኣብቲ ናይ ዓባይ መኪና ምስጋር ግን ድሌት እዩ በቃ። ድሌት ስለ ዝነበረና ነቲ ድሌታትና ከዓኒ ኣብ ቅልጡፍ ምሻሎ ህቡኽ ነገር ቀልጢፍና ከዓ ከይድናዮ። ዋላ እቶም ኣብ መኪና ምስ ተሰቓልና ዝነበሩ መማህራንና ከማንሲ ብጣዕሚ የተባብዑና እዮም ነይሮም። ሙሉእ ናጽነት እዮም ዝህቡና ነይሮም። ሕጂ ኣደ ኾንኪ ኢኺ መጺኽና ዘለኺ። ኣብቲ ቅድሚ 30 ዓመት ንዛረበሉ ዘለና ግን መንእሰይ ኢኺ ነይርኪ። ሕጂ ከም መንእሰይ ኮንኪ ነታ መኪና ትኽእልያ ነይርኪ? ሓይሊ፣ እቲ ጉልበት ገለ ርኢናስ ከመይ ነይሩ? ከመይ ትኽእልያ ነይርኪ? ዝዳረግ ድዩ ነይሩ ምስቲ ሒዝክዮ ዝነበርኪ? ማሲ እንደ ንነብሰይሲ ጓል ኣንስተይቲ ይሓስባን እየ ነይረ። ዋላ እቲ ምሳይ ነበረ መራሒ መኪና ከማንሲ ጽባሕ ንግሆ ሕቖይ ክትብሊ ኢኺ ግደፊ እዩ ድብለኒ ነይሩ። ባዕለይ ዕሽግ፣ ባዕለይ ቴንዳ ከድም፣ ባዕለይ ኣመሳስል፣ ካብ ላዕሊ ካሶኒ ከምዚ ተገልቢጥካ ይወርድ። ሽዑ ዝነበረኒ ሓይልን እቲ ሞራልን ሲ ብጣዕሚ ክገልጾ ኣይክእልን እየ ኣነ። ጽባሕ ንግሆ ሕቖይ ክትብል ኢኺ ዝብለኒ ነበረ፣ ግን ሕጂ ዝክር ኣለኹ። ጽቡቕ። ሕራይ፣ ኣብ ምድምሳስ ናደው እዝ ኣብ ኣፍዓበት ኣብቲ መወዳእታ ኣብቲ ምዝዛም ናቱ ኣብ 88 ሽዑ ንዓኺ ማኪና ተዋሂብኪ፣ ንስኺ ትውንንያ በይንኺ ማርቸድስ ሓቂ። ከመይ ነይሩ እስከ ሽዑ ምስ ተዋህበትኪ እዚኣ ንስኺ ክትመርሕያ ምስ ተባሃልኪ፣ እሞ ከዓኒ ናይ ውልቅኺ እያ ካብ ተሓጋጋዚት ናብ ቀዋሚት መራሒት መኪና ኢኺ ተሰጋጊርኪ። እንታይ ሓላፍነት ኣሰኪምኪ? እንደ ማሲ እቲኣ ከም ብውልቀይ ሒዝያ ዝነበርኩ ገይረ እየ ድሓስባ። እቲኣ እውን ሓደሰትንን ድነኣሸት እያ ከማን። እቲኣ ናይ 200 ኩንታል እያ እታ ሰቸምስ። እቲኣ ግን ናይ 100 ኩንታል እያ። እዚ ንማርቸዲስ ኮለኪና ዝበሃላ እየን። ዋላ ሓንቲ ብሓበን ብኹርዓት ተቐቢላ፣ ኣነ ኣኽበረት ለገሳ ነናህና ተዋሂብና፣ እተበርህ ሽማ ነይራ። ነናህና ተዋሂብና ኣብቲ ስራሕ ንነጥፍ ነይርና ማለት እዩ። ሕጂ ከምዚ ትነጥፋሉ ዝነበርክን ኣጋር ሰራዊት፣ ኣሰር ኣጋር ሰራዊት ብምዃን ማርቸድስ ኣፅዋራት ፅዒንክን ውጉኣት ሒዝክን ተመላልሳ ኢኽን ነይርክን። እሞ ድማ ኣብ ሓደ ኲናት ኣብ ትሳተፈሉ ንስኺ ከም መራሒት መኪና ኮንኪ ናብ ሓደ ኲናት ኣብ ትኸድሉ ዝነበርኪ ብኸመይ ጥበብን ሜላን ትሓልፍዎ ነይርኩም ነቲ መንገዲ? ዝበዝሕ ምንቅስቓሳትኩም ከኣ ብለይቲ እዩ ነይሩ፣ ብቐትሪ ምኽንያቱ ነፈርቲ ክሪኣኻ ክእላ እየን። ብለይቲ ግን መብራህቲ ኣጥፊእኻ ኢኻ ነቲ መንገዲ ትኸዶ እሞ ጉዕዞ ሕጂ ጽንኩር እዩ ክትሓስቦ ከለኻ። ከመይ ብጥበብን ሜላን ኣብዚ ትጥቀሙ ነይርኩም ደድሕሪ ኣጋር ሰራዊት ክትከዱ ከለኹም? እወ፣ ሕጂ ከም ቀወምቲ እንዲና ነይርና ንሕና ኣብቲ ግንባር፣ ኣብዚ ናይ ግንባር ጊንዳዕ ብፍላይ ናይ ፈንቅል። ብርቱዕ ግመ እዩ ነይሩ። ዋላ ብቐትሪ ተኸድካ እውንሲ ኣይትሪኦን ኢኻ ጽርግያ። ግመ ነይሩ፣ ጸልማት እዩ። ንሓደ ሓደ ህፁፅ ኩነታት ውጉኣት ኣለዉ ወይ ገለገለ ተባሂልካ ተዘይኮይኑ ብቐትሪ ትኸይድ ብለይቲ እዩ ጉዕዞና። ሕጂ እዝንኻን ዓይንኻን እየን ዝሰርሓ ኣብቲ ሰዓት። እንደገና እቶም ብፆትና ከዓ ነፀላ ገይሮም ክንዲ መብራህቲ ብፃዕዳ ነፀላ ገይሮም መርሑና ናብታ ተድልየና ቦታ። ስንቂ ዲና ፅዒና፣ ኣፅዋር ዲና ፅዒና፣ ውጉኣት ዲና ፅዒና ከዓ ንበፅሓ። ዝኸበርኩም ተኸታተልትና፣ እዚ ትከታተልዎ ዘለኹም ምስ ሓርበኛ ተጋዳሊት ሉችያ ዑቕባገርግሽ፣ ሓንቲ ካብተን ኣብ ሜዳ ዓበይቲ መካይን ማርቸድስ ሒዘን ናብ ዝተፈላለዩ ኲናት ዝኸዳ ዝነበራ፣ ውጉኣት ኣፅዋራት ፅዒነን ከዓ ዘመላልሳ ዝነበራ መራሕቲ መካይን እያ። ምስኣ ብምኽንያት ዝኽሪ ስርሒት ፈንቅል መበል 31 ዓመት እንገብሮ ዘለና ቃለ መጠይቕ እዩ። ደጊምኩም ክትከታተሉና ብኽብሪ ኢና ንዕድም። ተወታበይና እንታሕሎጊማ ዓባይ መኪና እንዳፅዒና ማርቸድስ ሸዊት ሒዛ ሰራዊት 130 ሒዛ ቅዱሳን 130 ሒዛ ቅዱሳን ደጎል ሓሊፋቶ። ሕራይ ተጋዳሊት ሉችያ፣ ኣብ 1987 ወርሒ 2 ነታ ንስኺ ዝነበርክያ መኪና ካብ ነፋሪት ዝተተኮሰ ቦምባ ዓሊብዋ ነይሩ። እዛ ፍጻመ እዚኣ ከመይ እያ ነይራ? እቲ ህሞት ከመይ ይመስል ነይሩ? ውጉኣት ኣብዚ ኣጋጢሞምኹም ዶ? ኣሰንባዲት ድያ ነይራ? ብዛዕባ እዛ ፍጻመ እስኪ ክተዕልልና። እታ መኪና ተዓሺጋ እያ ነይራ። ወጋሕታ ኣቲና ዓሺግና ገለ ንዕናይ በለ ቆረሲ ገለ ኢሎም እቶም ብፆትና። ኣብ ቀልሃመት እዩ ነይሩ፣ እዚ ናይ ኣፍዓበት እዩ፣ ናይ ፈንቅል ኣይኮነን። ሕጂ ዓሺግና ክንከይድ እንዳበልና ከለና ኣነ ክድቅስ እየ ገለ ኢለዮም ማለት እዩ። ሕራይ በል ኢሎም ከይዶም። ሕጂ እንድዒ ነብሰይ ከም ገለ ስኸፍከፍ ኢሉኒ። ሽዑ ውርድ ኢለ ካብታ መኪና፣ ካብዚኣስ 1 ሜትሮ ኣይከይድን ነፋሪት የዕሊባ ሃላ መኪና ብድሕሪት። እታ ንስኺ ሒዝክያ ዝነበርኪ? እወ። ሓሪማታ በታ ቤትሮ ናይ ድሕሪት ጥራይ ተሰይሩ፣ ዋላ ሓንቲ ኣይኮነት። ኣብታ ህሞት እቲኣ ንስኺ ኣበይ ነይርኪ? ኣብቲ እግሪ ማኪና ነይረ። ዋላ ሓንቲ ኣይኮንኩን ነብሰይ፣ እሳ ከማን ቤትሮ ናይ ድሕሪት ጥራይ ተሰይርዋ። ሕጂ እዛ ኣሰንባዲት ፍጻመ ንዓኺ እንታይ ማለት ኣብ ዝሰዓበ ጉዕዞኺ ገለ ፍርሓት ዝኾነ ኣጋጢሙኪ ማለት ትሓስብዮ ዶ ነይርኪ ነፋሪት ቦምብ ከይትሰደልኪ? ምኽንያቱ ኣጋር ሰራዊት ሲ ካብትን ናብትን ኢሉ ዝኾነ ዘሕብኦ ነገር ክኸብር ይኽእል እዩ። ንስኺ ግን ማኪና ኢኺ ሒዝኪ ከድኪ ዘለኺ። ካብ ነፈርቲ ዝስደድ ቦምባ ገለ ኣብዚ እንታይ ፍርሓት ነይሩ? ወይ ስክፍታታት? ካባይ ንላዕሊ እቲኦም ክቆርሱ ኢሎም ዝኸዱ ብፆተይ፣ በዓል ገብረ ሃይለ፣ በዓል ፍቱጋይም ገለ ነይሮም፣ በዓል ዓንደ ገለ ነይሮም፣ ሰንቢዶም። ንሳቶም እንዳጎዩ መፂኦም፣ ወዲ ጋይም ከዓ ናብዚኣ ተታሪሙ ሽዕኡ ካብቲ ንጣር ማለት እዩ። ማለትሲ ንሕና ኩሉ ግዜ ኣብ ጉዕዞናስ ነፋሪት ንፅበያ ኢና፣ ከቢድ ብረት ንፅበየ ኢና። ልክዕ ከምቲ ኣጋር ሰራዊት ከምኡ ኢና ንሕና ከዓ። ሉቻ፣ ከምቲ ኣቐዲምና ዘዕለልናዮ፣ ደቂ ኣንስትዮ መራሕቲ መካይን ኣብ ሜዳ ውሑዳት ግን ከኣ ብሉጻት እዩ ዝበሃል። ሕጂ ምሳኺ ዝነበራ በዓል ለገሳ፣ ኣኽበረት፣ ተበርህ፣ ጓል ኣንቶንዮ፣ ነዚአን ብኸመይ ትገልጽየን? ብጣዕሚ እየ ኣድንቐን እየ፣ ሓያላት እየን፣ ንፉዓት እየን። ኣብ ዝሑልን ውዑይን ተጠቢሰን እየን ከዓ። ለፂን ሕጂ ሰን ብፆት ክንዲ ነይረን፣ እሞ ከዓ ኣብ ሜዳ ዝበዝሑ ደቂ ተባዕትዮ እዮም ነይሮም። ደቂ ኣንስትዮስ ውሑዳት ኢኽን ነይርክን ነተን ዓበይቲ መካይን ትዝውራ ዝነበርክን። ሕጂ እስከ ግለፅየን፣ ከመይ ነይሩ ትብዓተን ብቕዓተን፣ ነቲ ገድሊ ብኸመይ ይወፅኦ ነይረን፣ ተቓላስነት ናተን ከመይ ድመስል ነይሩ? ማሲ ኣዝየን ንፉዓት እየን። ኣነ ንክገልፀን ከማን ቁሩብ ጎድለኒ እዩ። ብፍላይ ከዓ ኣኽበረት ተፈላለዩና ኣይንፈልጥን ኢና። ብሓንሳእ ኢና ኣብቲ ግንባር ተመዲብና ማለት እዩ። ዓቕሊ ኣለዋ፣ ስቕ እያ ትብል፣ ብጣዕሚ ናይ ስራሕ ሰብ እያ። ነቲ ብድሆታት ከዓኒ ፈፂምናዮ ከዓ ንመፅእ ነይርና። ፅቡቕ። ሕራይ፣ ኣብ ግዜ ብረታዊ ቃልሲ መጓዓዝያ ሓደ ካብ መትኒ ናይ ውድብ ወይ ናይቲ ሰውራ ክበሃል ይከኣል ዶ? ሕምብርቲ እያ ተብልኳስ ምግናን ኣይኮነን። መጓዓዝያሲ ብጣዕሚ ኣነ ክገልጾስ ከብደኒ እዩ። ምኽንያቱስ መትኒ ህዝባዊ ግንባር እዩ። እግሪ እግሪ ሰራዊት እንዳኸደ ስንቂ የቐብል፣ ኤምዳድ የቐብል፣ ውግኣት ይጽዕን። ትንፋስ ናቱ እዩ ተበልክዎ ብዘይ ምግናን ከም ኣጋር ሰራዊት ኮይኑ እውን ዘበርከተ እዩ። ኣነ ዝከረኒ ኣብዚ ናይ ደንከልያሲ ናብ ገለ ሃጓፍ ቦታ ከይዱ ሰራዊትና ልክዕ ከም ሰራዊት፣ ከምኡ ኣጋር ሰራዊት ኮይኑ መብራህቲ ወሊዑ ዝኣተወ ነይሩ። ኣብቲ ሰዓት ሕጂ ከምዚ ማናውራ ኢና ጌርና ንሕና፣ ግን ብብዝሒ ሰራዊት ሒዘን መፂአን ኣለዋ መካይን ተባሂሉ እውን ራዕዲ ኣትይዎ እዩ ወታደር። ወታደር ደርግስ ራዕዲ ኣትይዎ እዩ እቲ ሰዓት። ተረዲእካ ኣለኻ? ከምዚ ዓይነት ታራ እውን ጥራየን ዋላ ሓደ ሰብ ከይፀዓነ ብብዝሒ መካይን ከምኡ ዝፈፀምኦ ፍፃሜታት እውን ነይሩ እዩ። ሕጂ መጓዓዝያ ድዒ ኣነ ንኽገልፆ ብጣዕሚ እዩ ዝኸብደኒ መጓዓዝያ። መትኒ ናይቲ ውድብ እዩ ነይሩ። እዋ፣ መትኒ ጥራይ ዲኸ? ኪሎ እንተሊቓል እውን። ጽቡቕ። ሕራይ ኣብ ምሕራር ከተማ ባጽዕን ኣብ መጥቃዕቲ ጊንዳዕን ብሓፈሻ ኣብ ስርሒት ፈንቅል ዝነበረኪ ናትኪ ተራ እንታይ ትመስል? ወይ ምስተን ብጾትኪ ዝነበረክን ተራ ከመይ ይመስል? መጀመርታ መጥቃዕቲ ናይ ባጽዕ ዝነበረሉ ካብ ኣፍዓበት ብጎላጉል ገይረ ንባጽዕ እንድባ ንደጎል እየ ኣትየ። ካብ ደጎል ንፎርቶ ምስ ከዱ ብጾትና ኤምዳድ ጽዒነ እየ ነይረ። ምሳይ ከዓ ነይሩ ተስፋይ ሓንክሽ ትበሃል። ከምኡ እውን ካልኦት ነይሮም ነዳዲ ዝፀዓኑ በዓል ዓንዲ፣ በዓል ተስፋይ ሽረ፣ በዓል ላውንቸር ዝበሃል ነይሮም። ቦጣት ሒዞም ነዳድን ኣፅዋርን ስንቅን ሒዝና እግሪ እግሮም ኢና ንኸይድ ነርና። መጨረሽታ ኣብ ደጎል ጠጠው ኢልና ማለት እዩ። ደጎል ጠጠው ኢልና ፎርቶ ምስ በፃሕና ጊንዳዕ ገፅና ኣብ ክልተ ስለ ተመቐለት ሰራዊት ኣነ ባፅዕ ኣይኣተኹን ንጊንዳዕ ግንባር ጊንዳዕ ገፅ ማእዘን ይጠውየ ማለት እዩ። ሕጂ ናብ ስርሒት ፈንቅል ኣብ ዝነበረሉ ብጎላጉል ጌርኪ ናብ በዓል ደጎሊ ኣብ ሓንቲ ገረብ የዕሪፍኩም ኣብኡ ፀኒሓ እታ ማኪናኺ። ሽዑ እዋን ንስኺ እንታይ ኢኺ ፅዒንኪ ነርኪ? እንታይ ኢኺ ተመላልሲ ነርኪ? ሽዓ ግዜ ኤምዳድ ፅዒነ ነይረ፣ ናይ ፋሎል ኣፅዋር ፅዒነ ነይረ። ሕጂ ኣብዚ ካብ ነፋሪት ንክትሃድም ኢልካ ትገብሮ እንታይ ሜላ ህሉ ኸውን እስከ ዕልና? እሞ ከዓ ኣፅዋራት ኢኺ ፅዒንኪ ዘለኺ፣ እሞ ከዓ ፋሉላት። ብለይቲ ኢኻ እታ ትጓዓዛ ጉዕዞ፣ ኒን ካይትረኽበካ መብራህቲ ተብርህን ኢኻ፣ ኒን እንድሕር ኣላ ኮይና። ከምኡ እውን ጸላኢ ከይርእየካ መብራህቲ ተብርህን ኢኻ። እታ ጸገምና እታ ጸልማት ምዃና እያ። ጸልማት እያ። ካልእ ግን ተመሳስሎ ነገር ከኣ ኣሎ፣ ጭቃ ትለኽየን። ብቐትሪ እንድሕር ትኸይድ ኣለኻ ኮንካ፣ እቲ ቤትሮ ንእሽተይ ጥራይ ገዲፍካ ጭቃ ትለኽዮ። እምበር ዝበዝሕ ጉዕዞኹም ብለይቲ እዩ ነይሩ። ብለይቲ። ድሕሪ ንስርሒት ናይ ባጽዕ ንደንከልያ ከይደ ነይረ። ተሳቲፍኪ ኢኺ? እወ፣ ተሳቲፈ እየ። ብጣዕሚ ኣዝዩ እቲ ታራ ናይ መጓዓዝያ ከማን እቲ ዝኸበደ ዝሓለፈ ኣብኡ እዩ ክብል እኽእል። ኣብ ኩሉ ቃልሲ ኤርትራ ነይሩ እንድዩ። ብጣዕሚ እታ ናይ ክንዲ ሰራዊት ክንዲ ኮይኑ መካይን ኣብሪሁ ከይዱ ዝበልኩኻ ከማን ኣብ ናይ ደንከልያ እያ። ኣብኡ ከዓ ዓብ ታራ ነይርና ዓቕምና ኩሉ እቲ ዝነበረ ግን ፍልይ ክብላ ዝኽእል ነገር የብለይን። ሕጂ ኣብ ነፍሲ ወከፍ ጉዕዞ ከ ማርቸድስ ተባላሽያትኪ መሰናኽላት ዝኾነኪ ኣጋጣሚ ወይ ብድሆታት ዘጋጠመኪ እዋን ነይሩ ዶ? እዋ፣ ሓንቲ መዓልቲ ካብ ኣፍዓበት ንሂካኖ ዝበሃል ቦታ ነይሩ፣ ሰራዊት ጽዒድና ከድና። ኣነ፣ ኣኽበረት፣ ራሻይዳ፣ ወዲ ኣስታ ገለ ኮይድና ከይድና ኣራጊፍና እንዳተመለስና፣ ሕጂ በበይንና ስለ ዝኾነ ነይሩ እቲ ክስታይ፣ እሳቶም ከይዶም እዮም ኩሎም ንኣፍዓበት ኣትዮም። ኣብ ሂካኖ ኣብታ ሩባ ጎማ ነፊሳትኒ። ሕጂ ሓደ ነይሩ ካብ ድፋዕ ተመላሲ ንኣፍዓበት ድመጽእ ወዲ ሓርቢታትን በቃ። ምኽንያቱ ጸልሚትን ሓደ ዋላ ሓንቲ ክገብሮ ኣይክእልን እየ። ኣላትኒ ላምፓይና ንእሽተይ ኢልና ክንዲዚኣ ትኸውን እያ። ኣብሪሂለይ ሓንቲ ሜላ ነይራ፣ እዚ ክስታይ ተኺልካ ትቕይረላ ጎማ ቀይረ እያ። እሱ ዋላ ሓንቲ ፍልጦ የብሉን፣ ተወዲ ጥራይ ጉልበት እዩ ከምዚ ክደፍኣለይ ክሕግዘኒ ዝኽእል። ንመጀመርታይ እሳ ከባድ ክሳይ ኣጋጢማትኒ። ብድሕሪኡ ዘጋጠመ ክስታሕ ነይሩ? ተመክሮታስ ባቐሰብኪ ኢኺ መፂኺ? ኖ፣ ኖ፣ እሳ ከማን እኮ ጎማ እያ ነፊሳትኒ። ጎማ ነፊሳትኒ ሲ ሕሰቦ ናይ ዓባይ መኪና እዩ። ሕጂ መብዛሕትኡ እትዮም ብፆትና ተሰሪዕካ ስለ ትኸይድ ሓደ ሰብ እንድሕር ጎማ ነፊስዎ ወይ ዝኾነ ብልሽት ኣጋጢማ ብሓባር ጠጠው ኢልካ ተሓጋጊዝካ ኢኻ ትኸይድ፣ ትጓዓዝ፣ ትጉዕዞ። ናይ ቴክኒክ ጉዳይ ምስ ዘጋጥመካ ከመይ? ወቲ ዓቕምኻ ትሰርሖ ኢኻ። እቲ ልዕሊ ዓቕምኻ ዝኾነ ከዓኒ ተካፍል። ኣለውና ምሳና ኣብ ጎኒ ጎንና ዝጓዓዙ ጋራጅ ኣለውና። ሕራይ፣ ነፀላ ክንዲ መብራህቲ ትብል ኣብ ሓንቲ ካብ ዛንታታት ተመክሮ ገድሊ እታ መፅሓፍ ከማን ኣብዚኣ እኒህለት፣ ኣብዚኣ ኣንቢበያ ነይረ። ብዛዕባ ናትኪ ዝወፀ ፅሑፍ ነይራ። ነፀላ ክንዲ መብራህቲ ዝብል ኣርእስቲ እዮም ሂቦማ ነይሮም። እዛ ነጥቢ እዚኣ ካበይ እያ ትብገስ? ብዛዕባኣ ክትገልፅልና ኣብ ምዝዛምና ኢና። ካብ ናይ ግንባር ጊንዳዕ እያ ትብገስ። ኣብ ግንባር ጊንዳዕ እያ እታ ነፀላ ክንዲ መብራህቲ ትብገስ። ናብ በዓል ደንጎሎ እንዳደየብክ እንድያ? እዎ፣ ካብ በዓል ድግድግታ ንደንጎሎ ላዕላይ እንዳደየብና ከለና፣ ባኒ ነመላልስ፣ መዓልታዊስ ኣለና ኣብኡ። እወ። ኢምዳድ ነመላልስ፣ ዕጥቅን ስንቅን ብሓፈሽኡ እንዳመላለስና ከለና፣ ኣብቲ ኩነታት ብነፀላ ስለ ዝመርሑና እቶም ብፆትና፣ ነፀላ ክንዲ መብራህቲ ተባሂላ። ሓራይ እስከ ካልእ ምስዚ ናይ ዝኽሪ ናይ ስርሒት ፈንቅል ኣተኣሳሲርና ኢና ናይ ሎሚ ትሕዝቶታት መደብ ማእገር፣ ስሩዕ መደባትና ንጎኒ ገዲፍና ናይ ፈንቅል ኢና እሞ ጌርናዮ ዘለና። እስኺ ከም ተጋዳሊት እሞ ኸዓ ኣብ ክፍሊ መጓዓዝያ ተመዲብኪ ክሳብ ዕለተ ናጽነትኪ ተቓሊስኪ ኢኺ። ምስ የሕዋትኪ ተጋደልቲ ኸዓ ናጽነት ክትርኢ በቒዕኺ ኢኺ። እስከ ምስዚ ብምትእስሳር፣ ምስዚ ሕጂ ከነልዕሎ ዝጸናሕና ኣርእስቲ እንታይ ኣሎ ክበሃል ነይርዎ ትብልዮ ወይ ዘይተንከፍክዎ ኣነ እሞ፣ እንታይ ክትብልና ትደሊ? ምስ ናይ መጓዓዝያ ብምትእስሳር ድዩ? እንታይ እሞ፣ ኩሉ ክበሃል ዝግብኦስ ኢልካ ኢኻ። ዝተረፈ የለን። ሕራይ፣ ትማሊ እስኽን መንእሰያት ነርክን፣ ሎሚ ኣዴታት ኢኽን ኮንክን ዘለኽን። ንሕና ኸዓ እቶም መንእሰያት ተረከብቲ ሃገር ከኣ ነዚኣ ተረኪብናያ ዘለና ሃገር ኣብቲ ናይ መድረኽ ናይ ልምዓት ግምጃ ክነልብሳ ኣብ ኩሉ ብሞያ ድዩ ሰብ ብተመክሮ ናይ ስራሕ ይሳተፍ ኣሎ። ፈንቅል ንወለዶታት እዩ ዝብል ዘሎ። መዛዘሚ ናይዛ ቴማ እስከ ክትገብርልና። ሕጂ እንታይ እየ ክብል ደለ ኣነ፣ እተን ደቂ ኣንስትዮ ከምተን ናይ ቀደም ኣዴታተን ዓበይቲ ኣሕዋተን ኮይነን ኣብነታውያን ዝወፀን የብለን። ሓቂ ዘረባ ንፉዓት እየን ደቂ ኣንስትዮና፣ ግን ኣዝየን እቲ ታሪክ ክወርስኦ ክኽእላ ኣለወን። ከምኡ እውን ንስኻትኩም እቶም መንእሰያት። ተጋዳሊት ሉቺያ ዑቕባገርግሽ፣ ስለቲ ንድሕሪት ተመሊስኪ ኣብ ጉዕዞ ናይ ብረታዊ ቃልሲ ተራን ኣበርክቶን ደቂ ኣንስትዮ እንታይ ይመስል ብሓፈሻ፣ ብፍላይ ከኣኒ ኣብ ክፍሊ መጓዓዝያ ናይ ደቂ ኣንስትዮ ዝነበረ ተራ ክሳብ ናጽነት እንታይ ከም ዝመስል ሓደ ብሓደ ከተዕልና ጸኒሕኪ ኢኺ። ኣዝዩ ብዙሕ ተመክሮ ኢና ቀሲምና ዘለና። ብሓፈሻ ከኣኒ ዛንታ ከም ዘለወና ጌርክና ኣብ ገድሊ ደቂ ኣንስትዮ ከመይ ዓይነት ኣካይዳ ነይሮን ኣብ መራሕቲ ማኪና ኮይነን ኣዝዩ ብዙሕ ትምህርቲ ኢና ከሲብና እሞ ስለቲ ዕድሜና ኣኽቢርኪ ኣብ ስቱድዮ መጺኺ ዝሃብክና ሓበሬታ ኸኣ ብሽመይን ብሽም ተኸታተልትን ከመስግነኪ እየ ዝደሊ። የቐንየልና። ገንዘብኩም። ዝኸበርኩም ተኸታተልትና፣ ምስ ተጋዳሊት ሉቺያ ዑቕባገርግሽ፣ ሓንቲ ካብተን ኣብ ገድሊ ኣብ ክፍሊ መጓዓዝያ ከም መራሒት መኪና ብምዃን ክሳብ ዕለተ ናጽነት ዝተቓለሳ ሓርበኛታት ተጋደልቲ፣ ምስኣ ክነካይዶ ዝጸናሕና ዕላል ኣብዚ ዛዚምና ኣለና። ምስ ዝቕጽሉ ትሕዝቶታትና ክትጸንሑ ደጊመ ብኽብሪ እየ ዝዕድመኩም።